دايركتور ماكل استراتيجيكاو متنعتي إيرترا دكتور أحمد دحلي نجبصاويان دبلوماسيات مهراتن تمرامرتن نبوليسي إيرترا أب وشتاون قدامون قديات زملكة استمروا يبون أبتي بعشران 4 مجابيت أب كتما كايرو أب زركب ماكل استراتيجيكاو متنعتي على الأهرام استوهابا استمروا دكتور دحلي نتاريخ إيرترا كابش حين شو منتميتن تسعان كسابش حين تشعة ميتن تسعان حدن حيالان هاجرات بغندو دما حورات من قصات أمريكا بالعلي حزب إيرترا زفت أموتو تاريخون بدلن حيال مخت حزب إيرتران حزب إيرترا تمنزع مسؤول الناس نتن مملاسن زكايدو قالسن زخفل رزين واغان كمون بزحنات حزب إيرترا نام مونغو زلو سنيتن من نبارن بسفيح قليتون دكتور دحل وسيخو بمسمس دباو مسح حاب لولاونت إيرترا نمدفارن إيرترا داقم نمقباطن نويانا قدمي سرعيكا نستفتسم ورار دحريو السعبة كل مدياو شرحتاتن نيرترا نمطلام كايد سنحة زمتن زملكات زرزراو مبره دحر مهاب ازون بحيال مخت حزب إيرترا لبونا مرحينوتن ببمدرخو 5 فشلن حقنيا مسل إيرترا نتقاهده كم زمتن هبريهم أمود داتا دكتور أحمد دحلي ودو حبرات هاجرات نتي 13 عامتات زغطره بعد زو حاسو ناي مود داتان قيادن بين كوميشن دوب تحيسو لالاو ميريت إيرترا غوبيت زولو سرعت ويانا أبكند زقصه ጭብጥብ ዘይብሉ ናይ ሓሶት ክስታት ንኤርትራ ብምውንጃል እገዳ ከም ዘጽደቐ ዝድማ አንጻር ቻርተሩን ዝቆመሉ መትከላትን ስለ ዝኾነ ክልዓል ከም ዝግባእ ኣስሚሩሉ እቶም ኣብቲ ኣስተምህሮ ዝተሳተፉ ግብፃውያን ዲፕሎማሰኛታት ምሁራትን ተመራመርትን ብወገኖም እቲ ዝተዋሃቦም መብርሂ ንዝጸንሖ ማፍልጦ ዘስፍሕ ምዃኑ ብምጥቃስ ብዝተፈላለየ ደረጃታት ክቕጽል ኣዘኻኺሮም ባህላው ጉዳያት ተግደፍ بعود ምእላይ ፊልምን ምቁጻር ስርዓተ ብርሃንን ንልዕሊ 5 ኣዋርሕ ዘሰልጥኖም 83 ስነ ጥበባውን መንእስያት ብ27 መጋቢት ኣብ ኣዳራሽ ሲነማ ኣዝመራ ኣመሪቖም ኣብቲ ብምኽንያት ዓለማዊ መዓልቲ ቲያትር ዝተኻየደ ናይ ምራቕ ስነ ስርዓት ስነ ጥበባዊ ሰለሞን ጸጋይ ብዘስምዖ መኽፈቲ ቃል ቲያትር ወዲ ሰብ ካብ መዓልታዊ ዝትግብሮ ዝብገስ ዳይናሚካዊ መሳርሒ ምዃኑ ጠቒሱ ነቲ ካብ ግዜ መግዛእትን ሓርነታዊ ቃልስን ኣብ ምንቓ ሕብረተሰብ ልዑል ተራ ዝነበሮ ናይ መድረኽ ቲያትር ንምብርባር ኩሉ ስነ ጥበባዊ ብፍላይ ድማ ኣብቲ ዓውዲ ዝነጥፍ መድረኽ ምብኻል ፈጢሮም ክዝትዩ ጸዊዑ ኣብቲ ዕለት መልእኽቲ ዓለማዊ ቲያትር ቀርብ ከሎ ተመረቕቲ ኣብ ምትሕልላፍ ባህልን ምዕቃብ ክብርታትን عب ترى كم زلهم تجنزيمهم نزقسموا تمرتي بجبري كسرحلهم وياوي حلفنة كم زسكمهم مزخ خريطة هيبون استوهب الناس سلطنان أجدسن وانا ونيو زبالة وكيل تمرقتي بجدو أب وان سلطنا هبتم حبريتا أف تاريخ نزهبو كمون نت سلطنان زمدب بحلاو قدعة تقدر فمسجينهم بت سلطنا أب وشتم زنبر زنبالة كتبوت خمس خال زجلزو كاب تمرقت حسين محمد حجوسن راهيل كبر أبن دما نزتمهرو بزيادة سعر معبيلهم أب كلها جراو مديات إجامهم كبركتهم خانة مرة قاعدين أبتعلت سوء سنة أبوي إسياس تجاي أب عود سنة أبونا يزنبر أبركتو حتى تاريخ قرب كله بملك دراما قاشين زعلمن كدمي أستاد كلتم يتعمتات زنبر زان تعلل شفته أبدلم التترخ بتمراتي قريبا جبناتن بدلاتن زنكي أب حق زلا فلوتهم الزعب بكم سخونة أب نوس زباتات تسني هايكوتان نفعبتن أبستقايدة تركب حزب بوليسن تجليتون أب كتمة تسني مسنا برت من محدارات كبابي سلام شعبنا أبستقايدة ركب عزاز مدبر بوليستين وزبا كابتن صالح محمد علي مسرت سنة مقبار سدرابيت كم مخانا متن ولدي عبيت عدن مرحتها هيمانتن أب ممزان من السيات بزل عرق سرعه حزب دما تريو جبناتن بدلاتن مزجاتن بوانو نا بوليس كمل كتات حساسيون أب كلتاشن 14 أبتنو الزبان يزجات أما جبنات بدلاتن حركاتن تشكركرتن تبصبات دحر مغرب دما أتوم كندت أنكتات حركات تشكركرتي كتور نهري مجد خازي محز رحكات زي محلاو بزي ممرح فقاد ممرحن شللتنتن بمقانم مرحت مكاين تنقاغا كزوترن بحلافنت كوعازنا تحساسيون أزاز مدبر بوليس هايكوتا كابتن كيدان هايلن تمهارو أبزهابو أستمرو دما ورقاوين حقتات بيت تمرتي أخبيرهم مثل زقوعازو أب كل نتفتاتو من متسايو من عوتاتن أب النتواينن كم زخوانو بمحبار نبعلهم حق كخبرو زي نور ترياتات أبزقات مولو دما مس بوليس بمتحبار نمكتو إجامهم كبالكتو مخيرون أب كتما فعبت نتمهارو مأكلاين كالاين درجة أبستوهابو أستمرو دما أزاز مدبر بوليس تلنت آمناي زودي عبد كل كبابيتات نوزباس الله استخير غوسكواس جبنات إننا كي مت كم زلوا بمحبار نزحش وتصيد بكبرتات حزب إيرترا كملالسوا الزخاخيرون تساتفت بجيلهم جبنانياتات زيد داقم مقطعتك وعابهم بزتجان إن كفليت كابلنا بن حزب زملالسان
ልዕሊ ዓቕን ዝፅዕናን ተሽከርከርቲ ምቁፅጻር ክግበረለን ዝብሉን ካልኦትን ርእቶታት ብምቕራብ ምስ ፖሊስ ምትሕባሮም ክዕዝዙ ምዃኖም ኣረጋጊጾም ነበርት ኣማደር ንኡዞባ ድባርባን ዓዲ መንጎት ንኡዞባ መንደፈራን ንደቂ ኣንስትዮ ዝሃሲ ጎዳእቲ ልምድታት ምውጋድ ዝጀመርዎ ጻዕሪ ብዝለዓለ ከም ዝቕጽልዎ ኣረጋጊጾም ብ22-23 መጋቢት ኣብተን ዓድታት ኣብ ዝተኻየደ ኣኼባታት ኣካላት መንግስቲ ማሕበራትን መራሕቲ ሃይማኖትን ተዋሂዶም ክሳብ ዓድታት ምውራድ ብዘካየድዎ ጎስጓሳት ኣፍልጦ ህዝቢ ኣብ ጎዳእቲ ልምድታት ስለ ዝበረኸ ምኽንሻብ ጓል ኣንስተይቲ ሙሉእ ብምሉእ ከም ዘወገድዎ ኣመሓደርተን ገሊጾም ብሰንኪ ድሩት ኣፍልጦ ብስነ ፍልጠት ዘይድገፍ ጥዕናዊ ጸገማት ዘስዕብን ተግባራት ክፍጽሙ ምጽንሖም ዝሓበሩ ነበርትቶም ዓድታት ብዝተኻየደሎም ጎስጓሳት ግን ጌጋ ምዃኑ ስለ ዝተረድኦም ድሕሪ ደጊም ከም ዝኸልከልዎ ኣነጺሮም ካብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ወይዘሮ ጽገት ኣምራት ኣብ ዘስማዕቱ ቃል ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባታት ሽማግለ መሰላት ቆልዑ ብምቓም መሰልን ድሕነትን ቆልዑ ንምርጋጽ ብሓፈሻ ኣፍልጦ ሕብረተሰብ ኣብ ምውጋድ ምኽንሻብ ደቂ ኣንስትዮ ድማ ብፍላይ ንምዕባይ ሓያል ጻዕሪ ክካየድ ምጽንሑ ጠቒሳ ኣብ ዓድታት ዓዲ መንጎትን ኣማድርን ዝተመዝገበ ዓወት ናቱ ውፅኢት ምዃኑ ኣረድያ ኣመሓዳር ንኡስ ዞባ መንደፈራ ኣቶ ብርሃም ሓጎስን ኣመሓዳር ንኡስ ዞባ ድባርባ ኣቶ ኣብርሃም ተላን ኣብ ዝሃብዎ ሓበሬታ ጥዒት እደ ከይሓስካ ጥዑይ ሕብረተሰብ ክትሃንጽ ስለ ዘይካል ንመሰል ደቂ ኣንስትዮ ዝግህስን ንጥዕነን ዝሃስን ተግባራት ንምጥፋእ ካልኦት ዓድታት ኣብነት ናይዘን ዓድታት ክስዕባ ተማሕጺኖም ኣብ ውሽጥን ወፃእን ዝነብሩ ተወለድቲ ጸሓፍ ላምኑ ዞባ ሰረጃቃ ዓቕምታቶም ኣዋሃሂዶም ካብ ቀንዲ መስመር ኣስመራ ከረን ናብ ማእከል ዓዶም ዝኣቱ ኣስታት 3 ኪሎ ሜትር ጽርግያ ብምሩጽ ሓመድ ይጽግኑ ኣለዉ ነበርቲ ኤሪና ኣብ ዝሃብዎ ሓበሬታ እቲ ጽርግያ ተበላሽዩ ስለ ዝነበረ ሕሙማትን ኣረጋውያንን ሒዞም ብሰይ ውሑስ መንገዲ ክጓዓዙ ይግደዱ ምንባሮም ብምዝካር እቲ ዝወሰድዎ ተበግሶ ነዚ ጸገም ንምፍታሕ ከም ዝኾነ ሓቢሮም ኣብ ኤውሮጳ ንዝነብሩ ደቂ ዓዲ ወኪሉ ዝመፀ ኣቶ ተወልደ ተስፋጽንን ኣባል ኮሚቴ ልምዓት ዓዲ ኣቶ ተዓገስና ይዝግን ብወገኖም ነቲ መደብ ንምስልሳል ኣብ ወፃኢ ዝነብሩ ደቂ ዓዲ 850,000 ናቕፋ ከም ዘበርከቱ ብሪሆም ኣመሓዳር ንኡስ ዞባ ሰረጃቃ ኣቶ ተስፉ ፍሳጽን ድማ እቲ 4 ሜትሮ ጎኒ ዘለዎ ናይ ምሩጽ ሓመድ ጽርግያ ምስተዛዘመ ኣብ ምድንፋዕ ልምዓታዊ ንጥፈታትን ማሕበራዊ ኣገልግሎታትን ልዑል ተራ ከም ዝህልዎ ጠቒሱ ህዝቢ ንዘርእዮ ዘሎ ወኒ ሞጊሱ ነበርቲ ሮታን ኣሰነዳን ንኡስ ዞባ ኣስማጥ ጥሬት ከባቢኦም ብምሕላው ምንጭታት ማዮም ከውሕሱ ከም ዝሰርሑ ኣረጋጊጾም ንሳቶም ኣብ ዝሃብዎ ሓበሬታ ቅድሚ ሕጂ ብሰንኪ ዝጸንሖም ድሩት ኣፍልጦ ግዳይ ዝተፈላለዩ ተመሓላለፍቲ ሕማማት ክኾኑ ምጽንሖም ብምሕባር ኣብዚ እዋን እዚ ግን ተጠቀምቲ ዓይኒ ምድሪ ብምዃኖምን ጓሓፎም ካብ ቀጽሪ ኣባይቶም የርሕቆ ስለ ዘለውን እቲ ጠንቂ ከም ተወገደ ገሊጾም ኣብ ምሕዳር ከባቢ ሮታ ዓድታት ሙሳ ደንባን ሮራን 39 ስድራ ቤታት ኣብ ምክልኻል ከባቢ ኣሳነዳ ዓድታት ከልከልን እንቢሪትን ድማ 104 ስድራ ቤታት ዓይኒ ምድሪ ከም ዝሰርሓ ዝጠቐሰ ሓላፊ ማእከል ጥዕና ንኡስ ዞባ ኣስማጥ ነርስ ሙሉእ በይን መንግስቲ ቀዳምነት ሂቡ ካብ ዝሰርሓሉ ዘሎ ዝዓበየ መደብ ምውሓስ ጥዕና ዜጋታት ምዃኑ ብምምልካት ሚኒስትሪ ጥዕና ንዝመጽእ መደባት ተግባራዊ ንምትግባር ኣበርቲዑ ይሰርሕ ከም ዘሎ ኣነጺሩ ኣብ መወዳእታ ኣመሓዳር ንኡስ ዞባ ኣስማጥ ኣቶ ኣቡበከር መሐመድ ጅምዕ ኣብ ዘስምዖ ቃል ድማ ህዝቢ ሽግሩ ኣለልዩ ኣብ ከባቢኡ ብዘሎ ጸጋታት ካብ ሕማማት ነፃ ንምዃን ንዝወስዶ ተበግሶ ሞጊሱ ትማል ሳልሳይን ናይ መወዳእታን መድረኹ ኣብ ዘሰላሰለ ኣህጉራዊ ውድድር ዙር ዴ ኮንስታንቲን የቕሬታ ኣባል ሃገራዊት ጋንታ ኤርትራ ተቐዳዳማይ ኣማኑኤል ገብረዝጋብሔር ናይ ግዜ ዕውት ብምዃን ተዓዋቲ ብጫ ማልያ ከምኡውን ንብሉፅ መንእሰይ ተቐዳዳማይ እትውሃብ ጻዕዳ ማልያ ኮይኑ ካልእ ኣባል ናይታ ኣብ ዙር ኣልጀርያ 2015 እትሳተፍ ዘላ ሃገራዊት ጋንታ ኤርትራ ዝኾነ መሓሪ ተስፋጽን ድማ ንኣንበሳ ዓቐብ እትውሃብ ነጠብጣብ ማልያ ከም ተሸለመ ማዕከናት ዜና ኣልጀርያ ቃሊሐን ኣህጉራዊ ውድድር ዙር ዴ ኮንስታንቲን ብማሕበር ቅድም ምሽክለታ ዓለም ናይ 2.2 ደረጃ ዘለዎ ኮይኑ መበል ሻምናይ ውድድር ዙር ኣልጀርያ እዩ ታሻይ ውድድር ዙር ኣልጀርያ 2015 ሎሚ ቀዳም ክካየድ ከም ዝወዓለ ተፈሊጡ